ሰላም፣ ከመይ ተምስዩ ክቡራትን ክቡራንን ተኸታተልቲ ፈነወ ኤሪ ቲቪ? ንሎሚ ቀዳም 29 ሚያዝያ ሰዓት 9 ምሸት ዝተዳለወ ሓፈሻዊ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤፍረም ግደ። ብቐንዲ ነጥብታቱ ከኣ ፍልም። ጽዋእ ህያብ ናጽነት ዑደታ ኣብ ዞባ ሰሜናዊ ቀይሕ ባሕሪ ትቕጽል ኣላ። ኣብ ንኡስ ዞባ መንደፈራ ተራ ወከልቲ ጥዕና ዓዲ ኣብ ምክልኻል ሕማም ዓሶ ተሞጊሱ። ወለዲ ኣብ ምምእዛን ደቆም ብዝለዓለ ክዋስኡ ኣዛዚ ፖሊስ ዞባ ማእከል ጸዊዑ። ኢራን ወተሃደራዊ ዓቕማ ንምድንፋዕ ምስ ቻይና እትገብሮ ሓባራዊ ወተሃደራዊ ልምምድ ከም እተሐይሎ ኣፍሊጣ። ሰሜን ኮርያ ነቲ ኣሜሪካን ደቡብ ኮርያን ዝኸተምኦ ሓድሽ ወተሃደራዊ ውዕል ተሪር መልሰ ግብሪ ከም እትህበሉ ኣጠንቂቓ። ቻይና ኣብ ሃገሩ ወፍሪ ክትገብር ክፉት ዕድላት ከም ዘሎ ፕሬዚደንት ኮስታሪካ ሓቢሩ። ካብ ናቕፋ ዝተወስደ ዕማኾ ሓመድ ዝሓዘት ጽዋእ ህያብ ናጽነት ናይ ዞባ ሰሜናዊ ቀይሕ ባሕሪ ዑደታ ብምቕጻል ኣብ ንኡስ ዞባታት ሽዕብ፣ ጊንዳዕ፣ ባጽዕን ዳህላክን ዑደት ከተካይድ ቀንያ። ሎሚ ድማ ኣብ ንኡስ ዞባታት ፎሮን ገልዓሎን ዑደት ክትገብር ውዒላ። ነቲ ስነ ስርዓት ዝተኸታተለ ወኪል ኤሪና ደምሳስ ጸጋይ ብመልክዕ ጸብጻብ ዝለኣኾ ትሕዝቶ ኣሎ፣ ግረመስቀል ገረዝግሄር ከቕርበልና እዩ። ብ24 ሚያዝያ ካብ ናቕፋ ዝነቐለት ጽዋእ ህያብ ናጽነት ኣብ ንኡሳን ዞባታት ሽዕብ፣ ጊንዳዕ፣ ባጽዕን ዳህላክን ዑደት ኣካይዳ። እታ ጽዋእ ብ25 ሚያዝያ ኣብ ሽዕብ ድሕሪ ምሕዳራ፣ ብ26 ሚያዝያ ኣብ ሰዓታት ድሕሪ ቀትሪ ብናይ መሬት ጉዕዞ ነቲ ቅዲ ሑጻ ስርሒት ፈንቅል ዝተነድፈሉ ከባቢታት ሩባ ቅንጻል ረጊጻ ገድገድን ሸባሕን ኣብ ዝበጽሐትሉ ህዝቢ ድሙቕ ኣቀባብላ ገይሩላ። ኣብ መትከል ኣብየት ኣብ ዝተኻየደ ስነ ስርዓት ድማ ኣመሓዳሪ ንኡስ ዞባ ሽዕብ ኣቶ ኣቡበከር ኢብራሂም ንኣመሓዳሪ ንኡስ ዞባ ጊንዳዕ ኣቶ ዑመር የሕያ ኣረኪብዋ። ብድሕሪ እዚ ጽዋእ ህያብ ናጽነት ነቲ ህዝባዊ ሰራዊት ሓርነት ኤርትራ ወደባዊት ከተማ ባጽዕ ንምቁጽጻር ዝቖረጾ ጽርግያ ጋሕቴላይ ሒዛ ናብ ጊንዳዕ ብምቕናዕ ብታሕታይን ላዕላይን ደንጎሎ ኣቢላ ኣብቲ ከቢድ ኲናት ዝተኻየደሉን ብዙሕ መስዋእቲ ዝተኸፍሎን ግንባር ጊንዳዕ ብባህላውን ስነ ጥበባውን መሰናድኦታት ጽምብል ኣቀባብላ ተገይሩላ። ሓሙስ 27 ሚያዝያ ኣብ ሰዓታት ቅድሚ ቀትሪ ኣብ ጊንዳዕ ጋሕቴላይን ደንጎሎ ታሕታይን ላዕላይን ብህዝቢ፣ ሰራሕተኛታትን ኣባላት ሓይልታት ምክልኻልን ምፍናው ምስ ተገብረላ፣ ኣብ ማይ ኣጣል ኣብ ዝተኻየደ ስነ ስርዓት ኣመሓዳሪ ንኡስ ዞባ ባጽዕ ኣቶ ሃይለ ኣስፍሃ ካብ ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር የሕያ ተረኪብዋ። ጽዋእ ህያብ ናጽነት ባጽዕ ኣብ ዝበጽሐትሉ፣ ህዝቢ ኣብ ጎደናታት ወጺኡ ብድሙቕ ኣገባብ ተቐቢልዋ። ካብቲ ኣስካሕካሒ ግፍዕታት ቅብጸት ዝተፈጸመሉ ሜዳ ሲነማ ስጋለት ከኣ ብሰልፊ ህዝቢ፣ ሓይሊ ኣየርን ሓይሊ ባሕርን ተሰንያ ናብቲ ጽምብል ክግበረሉ ዝተሓርየ ሓወልቲ ሰማእታት ሳሊና ኣምሪሓ። ኣብኡ ድማ ባህላውን ስነ ጥበባውን መሰናድኦታት ቀሪቡ። ትማሊ 28 ሚያዝያ ኣብ ሰዓታት ቅድሚ ቀትሪ ኣብ ውሽጢ ባጽዕ ፊት ዳህላክ ሆቴል ኣብ ዝተኻየደ ስነ ስርዓት ኣመሓዳሪ ንኡስ ዞባ ባጽዕ ኣቶ ሃይለ ኣስፍሃ ንኣመሓዳሪ ንኡስ ዞባ ዳህላክ ኣቶ ኣሕመድ ዓሊ ቦካልያ ምስ ተረከቦ ብናይ ባሕሪ ጉዕዞ ናብ ንኡስ ዞባ ዳህላክ ኣምሪሓ። ህዝቢ ድማ ኣብ ምምሕዳር ከባቢ ጀምሂለ ብያታዊ ትልሂት ተቐቢልዋ። ጽዋእ ህያብ ናጽነት ሎሚ 29 ሚያዝያ ኣብ ሰዓታት ንግሆ ናብ ንኡሳን ዞባታት ፎሮን ገልዓሎን ዑደት ድሕሪ ምፍጻም፣ ጽባሕ 30 ሚያዝያ ኣብ ጢዖ ኣብ ዝግበር ስነ ስርዓት ንዞባ ደቡባዊ ቀይሕ ባሕሪ ክትርከብ እያ። ኣብ ንኡስ ዞባ መንደፈራ ዝነጥፉ ወከልቲ ጥዕና ዓድን ኣጋር ሓኻይምን ተርእዮ ሕማም ዓሶ ንምግታእ ኣብ ዝካየድ ጻዕሪ ልዑል ተራ ይጻወቱ ከም ዘለዉ ሓላፊ ትካል ጥዕና ናይቲ ንኡስ ዞባ ነርስ ኢሳቅ ገረብርሃን ገሊጾም። ብ26 ሚያዝያ ምስ ነበርቲ ከተማ መንደፈራ ኣብ ዝገበሮ ርክብ፣ ነርስ ኢሳቅ ሕማም ዓሶ ኣብቲ ንኡስ ዞባ ሓሓሊፎም ካብ ዝረኣዩ ተመሓላለፍቲ ሕማማት ምዃኑ ብምሕባር፣ ኣብ ዝሓለፈ ዓመት ተርእዮ ናይቲ ሕማም ንምውጋድ ካብ ዝተኻየደ ናይ ፍወሳን ዳህሳስን ንጥፈታት 76 ሚእታዊት ብኣጋር ሓኻይም ከም እተዓመ ኣብሪሆም። ኣብቲ ንኡስ ዞባ 61 ኣጋር ሓኻይም ተዋፊሮም ንሕብረተሰብ ኣብ ምንቃሕ፣ ንሕማም ዓሶ ዘቃልዑ ተርእዮታት ኣብ ምውጋድ፣ ከምኡውን ሕሙማን ዓሶ ኣብ ምፍዋስ ይነጥፉ ከም ዘለዉ ጠቒሱ ድማ፣ ዝርግሐ ናይቲ ሕማም ኣብ ምግታእን በቲ ሕማም ክስዕብ ዝኽእል ሞት ኣብ ምውጋዱን ዝነኣድ ስራሓት ይዓሙ ከም ዘለዉ ሓቢሮም። ኣብ መወዳእታ፣ ነርስ ኢሳቅ ሕማም ዓሶ ንምክልኻል ሕብረተሰብ ብሰብ ሞያ ንዝወሃብ ሞያዊ ምኽርታትን መምርሒታትን ከተግብር ብምዝኻር፣ ጽሬት ኣከባብን ምድፋን ዕቋር ማያትን ነቲ ሕማም እተመሓላልፍ ጣንጡ ከወግድ ስለ ዝኽእል ህዝቢ ከዘውትሮ ተላብዮም። ተሳተፍቲ ብዝሃብዎ ርእይቶ፣ ናምስያ ብግቡእ ኣብ መዓላ ክውዕል፣ ጎስጓሳት ክቕጽል፣ ኣብ ከባቢታት ሩባታትን ዒላታትን ዝርከብ ዕቋር ማያት ጠንቂ ምርባሕ ጣንጡ ይኸውን ስለ ዘሎ፣ ጸረ ጣንጡ መድሃኒት ክንጸገሉ ተማሕጺኖም። ኣመሓዳሪ ንኡስ ዞባ መንደፈራ ኣቶ ህዝቅያስ ውህበት ብወገኑ፣ ተርእዮ ተመሓላለፍቲ ሕማማት ንምቁጽጻር ዝካየድ ጻዕሪ ብንቑሕ ተሳትፎ ህዝብን ትግባረ ዝወሃብ ምኽርን ክሰዓብ ብምዝኽኻር፣ ጥዕና ሕብረተሰብ ንምውሓስ ተልእኾኦም በድማዕነት ንዝፍጽሙ ዘለዉ ኣጋር ሓኻይም ሞጒሱ። ወለዲ ኣብ ምምእዛን ደቆም ብዝለዓለ ክዋስኡ ኣዛዚ ፖሊስ ዞባ ማእከል ሌተና ኮሎኔል ግርማይ ገብረሚካኤል ብ26 ሚያዝያ ምስ ነበርቲ ንኡስ ዞባ ጎዳይፍ ኣብ ዝገበሮ ሰሚናር ጸዊዖም። ብመንእሰያትን ተምሃሮን ዝፍጸሙ ገበናትን ምጥሓስ ሕጋጋትን ንምውሓዱን ንምቁጽጻሩን ምትሕብባር ወለዲ ምስ ፖሊስ ወሳኒ ምዃኑ ዝጠቐሰ ሌተና ኮሎኔል ግርማይ፣ ኣብ ምክትታልን ምእላይን ኣብ ውዑይ ዕድመ ዝርከቡ መንእሰያት ዕቱብነት ክህሉ ኣተሓሳሲቦም። ኣብ 2022 ካብ ዝተመዝገቡ ገበናትን በደላትን እቶም ዝበዝሑ ኣብ ክሊ ዕድመ 15 ክሳብ 18 ዓመት ብዝርከቡ ተምሃሮ ሻድሻይ ክሳብ 10ይ ክፍሊ ዝተፈጸሙ ምዃኖም ድማ ኣብሪሆም። ዝበዝሑ ዝተቓልዑ ገበናት ብተሳትፎ ህዝቢ ምዃኖም ብምግላጽ ከኣ፣ ዓገብ ምባል ዝጸንሐ ባህሊ ህዝቢ ኤርትራ ስለ ዝኾነ፣ ሓሓሊፉ ዝረአ እንታይ ገደሰንን ዘይሓላፍነታዊ ስምዒትን ክውገድ ከም ዝግባእ ኣስሚሩሎም። ኣመሓዳሪት ንኡስ ዞባ ጎዳይፍ ወይዘሮ ትብለጽ ተወልደን ኣዛዚት ሻብዓይ መደበር ፖሊስ ካፒቴን ሚርየም እድሪስን ብወገነን፣ እቲ ሰሚናር ንዝያዳ ዕቱብን ውጽኢታውን ስራሕ ዝድርኽ ምዃኑ ብምጥቃስ፣ ወለዲ ንደቆም ብኽብርታት ሕብረተሰቦም ኣብ ምምልማል ዓብዪ ሓላፍነት ከም ዘለዎም ኣዘኻኺረን። ተሳተፍቲ ድማ፣ ገበን ብምክልኻል ሰላምን ጸጥታን ምውሓስ ንፖሊስ ጥራይ ዝግደፍ ስለ ዘይኮነ፣ መላእ ሕብረተሰብ ክተሓባበር፣ በብኸባቢኡ ዝረአ ዘይስነ ምግባራዊ ኣካይዳ ብእዋኑ ንምግትኡን ንምእራሙን ድማ ብውህደት ክስራሕ ተላብዮም። ኣብ ዓዲ ቀይሕን ከባቢኣን ብ26 ሚያዝያ ኣብ ሰዓታት ድሕሪ ቀትሪ ንፍርቂ ሰዓት ዝሃረመ በረድን ንፋስን ዝተሓወሶ 50 ሚሊ ሜተር ብርቱዕ ዝናብ ኣብ ጀራዲንን ኣእካልን ጉድኣት ኣውሪዶም። በቲ ሓደጋ ኣብ ዓድታት ሓይነባን ዕቡኽ ለገደገን ኣብ 10 ሄክታር ብመስኖ ዝለምዐ ኣሕምልትን ኣእካልን ብውሕጅን በረድን ክድምሰስ እንከሎ፣ ዝተፈላለየ ናውቲ ድማ ተወሲዶም። ብዘይካዚ ኣብ መርጊዳ፣ ሩባ ቡሩን ዱኻን እውን ኣብ 16 ሄክታር ዝለምዐ ኣሕምልትን ፈልስታትን ተመሳሳሊ ጉድኣት ከም ዝወረዶ ክኢላ ልምዓት ኣሕምልትን ፍረታትን ኣቶ መንግስተኣብ ኣርኣያ ሓቢሮም። ኣብ ኣዝዩ ሓጺር ግዜ ከም ዝበለ ብርቱዕ ዝናብን በረድን ክወቅዕ ኣብ ዝሓለፈ 20 ዓመታት ናይ ፈለማ ከም ዝኾነ እውን ኣብሪሆም። ኣልማዕቲ ብወገኖም ወሪድዎም ዘሎ ጉድኣት ከቢድ ስለ ዝኾነ ደገፍ ሚኒስትሪ ሕርሻ ከይፍለዮም ተማሕጺኖም። ባህላውን ስፖርታውን ቅነ ተምሃሮ ንኡስ ዞባ ባረንቱ ብ24ን 25ን ሚያዝያ ብውዕዉዕ መንፈስ ተኻይዶም። እዚ 230 ደቂ ኣንስትዮ ዝርከብኦም 500 ተምሃሮ መባእታ ማእከላይን ካልኣይን ደረጃ ዝተሳተፍዎ ቅነ፣ ቁሸት ኣብያተ ትምህርቲ ከምኡውን ውድድራት ስፖርት፣ ሓፈሻዊ ፍልጠት፣ ስነ ጽሑፍ፣ ምህዞን ሰንዓን፣ ኢደ ስራሓት፣ ቅብኣን ካልእን ዘጠቓልል እዩ። ሓላፊ ኣብያተ ትምህርቲ ንኡስ ዞባ ባረንቱ መምህር ዳዊት ካላላ ኣብ ዝሃቦ ሓበሬታ፣ ዕላማ ናይቲ ቅነ ኣካላዊ ብቕዓት ተምሃሮ ብምድልዳልን ተመክሮ ዝለዋወጥሉ ባይታ ብምፍጣርን ስፖርታዊ ምዕባለ ዘውሕሱ መንእሰያት ንምፍራይ ከም ዝኾነ ኣረዲኦም። ኣብ መወዳእታ ብውልቂ ከምኡውን ብጋንታን ብቤት ትምህርትን ንዝተዓወቱ ሽልማት ተዓዲሎም። ክቡራትን ክቡራንን ተዓዘብትና፣ ድሕሪ እዛ ሓጻር መሰጋገሪት ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድመኩም። ኢራን ወተሃደራዊ ዓቕማ ንምድንፋዕ ምስ ቻይና እትገብሮ ሓባራዊ ወተሃደራዊ ልምምድ ከም እተሐይሎ ኣፍሊጣ። እቲ ልምምድ ብኣሜሪካ ካብ ዝምራሓ ሃገራት ምዕራብ ክመጽእ ንዝኽእል ተጻብኦታት ንምምካት ሓጋዚ ምዃኑ ኸኣ ሚኒስትሪ ምክልኻል ኢራን ገሊጹ ኣሎ። እቲ ሚኒስትሪ ወተሃደራዊ ዝምድና ክልቲኣተን ሃገራት ኣብ ሓባራዊ ልምምድ ጥራይ ከም ዘይሕጸር እውን ኣነጺሩ። ኢራን ከም መቐጸልታ ናይቲ ወተሃደራዊ ዓቕማ ንምድንፋዕ እተካይዶ ዘላ ጻዕሪ፣ ኣብ ዝሓለፈ ወርሒ መጋቢት ምስ ቻይናን ሩስያን ሓቢራ ወተሃደራዊ ልምምድ ከም ዘካየደት ዝዝከር እዩ። እቲ ስሉሳዊ ልምምድ ኣብ ምውሓስ ዞባዊ ጸጥታ ተርኡ ልዑል ምዃኑ ኸኣ እተን ሃገራት ኣብ እዋኑ ሓቢረን እየን። ሰሜን ኮርያ ነቲ ኣሜሪካን ደቡብ ኮርያን ኣብ ዝሓለፈ ሳልስቲ ዝኸተምኦ ሓድሽ ወተሃደራዊ ውዕል ተሪር መልሰ ግብሪ ከም እትህበሉ ሎሚ 29 ሚያዝያ ኣጠንቂቓ። ሰሜን ኮርያ እቲ ምላሽ ዛጊት እንታይ ምዃኑ እኳ እንተዘየነጸረት፣ ፈተነ ኒኩለሳዊ ኣጽዋር ከይከውን ግና ሓያሎ ወገናት ስግኣቶም ገሊጾም። በዚ ድማ ቅልውላው ሓውሲ ደሴት ኮርያ ናብ ወተሃደራዊ ረጽሚ ክኣቱ ከም ዝኽእል ወተሃደራውያን ተንተንቲ ይእምቱ ኣለዉ። ኣሜሪካን ደቡብ ኮርያን ካብ ሰሜን ኮርያ ክመጽእ ንዝኽእል ስግኣት ንምምካት ብዝብል ምኽንያት ኣብ መሬት ደቡብ ኮርያ ኒኩለስ ክዋደደለን ዝኽእላ ሳብማሪናት ከተዋፍር ድሕሪ ምስምምዐን ወጥሪ ሓውሲ ደሴት ኮርያ ክኸርር ከም ዝኽእል እዩ ክግለጽ ጸኒሑ። ቻይና እትርከበን ብርክት ዝበላ ሃገራት እቲ ስምምዕ ደይ መደይ ኢልካ ነቲ ቅልውላው ንምጉሃር ዝተገብረ ምዃኑ ብምውቃስ ይኹንንኦ ኣለዋ። ሓባራዊ ወተሃደራዊ ንጥፈታት ኣሜሪካን ደቡብ ኮርያን ቀንዲ ጠንቂ ቅልውላው ሓውሲ ደሴት ኮርያ ምዃኑ ይሕበር። ቻይና ኣብ ሃገሩ ወፍሪ ክትገብር ክፉት ዕድላት ከም ዘሎ ፕሬዚደንት ኮስታሪካ ሮድሪጎ ቻቬዝ ሓቢሮም። ፕሬዚደንት ቻቬዝ ምስ ማዕከናት ዜና ቻይና ኣብ ዘካየዶ ቃለ መሕትት፣ ዲፕሎማስያውን ቁጠባውን ዝምድና ክልቲኣተን ሃገራት ጽቡቕ ይስጉም ከም ዘሎ ብምሕባር፣ ቻይና ኣብ ትሕተ ቅርጺ ሕርሻን ካልእ ጽላታትን ኮስታሪካ እትገብሮ ወፍሪ ከተዕብዮ ጸዊዑ ኣሎ። ኮስታሪካ ንፖሊሲ ሓንቲ ቻይና ዘለዋ ደገፍ ዝገለጸ ፕሬዚደንት ሮድሪጎ ቻቬዝ፣ ኩሉ መዳያዊ ዝምድና ክልቲኣተን ሃገራት ንምድንፋዕ ከም ዝጽዕር ኣፍሊጡ። ቻይናን ኮስታሪካን ኣብ 2007 ዓመተ ምህረት ዲፕሎማስያዊ ዝምድና ከም ዝመስረታ ዝጠቕሱ ጸብጸባት፣ ናይ ናጻ ንግድ ስምምዓት እውን ከም ተረፈ፣ ይቕረታ፣ ናይ ናጻ ንግድ ስምምዓት እውን ከም ተፈራረማ የረድኡ። ኮስታሪካ ካብ ሃገራት ማእከላይ ምብራቕ እታ ቀዳመይቲ ምስ ቻይና ዝምድና ዝመስረተት ሃገር ምዃና ጸብጸባት ይሕብሩ። ሩስያ ኣብ ልዕሊ ዝተመርጸ ወተሃደራዊ ዒላማታት ዩክሬን ብዘካየደቶ ደብዳብ ሰብኣውን ንዋታውን ክሳራታት ከም ዝወረደ ተቓሊሑ። በዚ ኣብ ዝተፈላለያ ከተማታት ዩክሬን ዝተኻየደ ሓድሽ ደብዳብ ብውሕዱ 26 ሰባት ከም እተቐትሉን ሓያሎ ካልኦት ከም ዝቖሰሉን እዩ ዝግለጽ ዘሎ። እቲ ደብዳብ ዩክሬን ኣብ ልዕሊ ዒላማታት ሩስያ መጥቃዕቲ ንምክያድ ምቅርራብ ትገብር ከም ዘላ ድሕሪ ምግላጻ እዩ ተኻይዱ። እዚ ሓድሽ ደብዳብ እዚ ሩስያ ኣብ ዝሓለፈ ክልተ ኣዋርሕ ኣብ ልዕሊ ዒላማታት ዩክሬን ካብ ዘካየደቶ ተመሳሳሊ መጥቃዕትታት ዝሓየለ ምዃኑ እዩ ዝግለጽ ዘሎ። ዩክሬን ገንሸል ናይቲ ብኪዳን ሰሜን ኣትላንቲክ ኔቶ ብቐንዱ ድማ ኣሜሪካ ዝጓሃር ዘሎ ኲናት ትኸውን ከም ዘላ ጸብጻባት ይጠቕሱ። ኲናት ዩክሬን መቐጸልታ ኣብ ልዕሊ ሩስያ ወተሃደራዊ፣ ፖለቲካውን ቁጠባውን ጸቕጢ ንምፍጣር ብሃገራት ምዕራብ ክካየድ ዝጸንሐ ሸርሕታት ምዃኑ ክኢላታት ይገልጹ። እዚ ከምዚ ኢሉ እንከሎ፣ ሎሚ 29 ሚያዝያ ኣብ ዞባ ክሬምያ ኣብ ዝርከብ መኽዘን ነዳዲ ብዘጋጠመ ነትጉን ባርዕን ንዋታዊ ክሳራ ከም ዝወረደ ካብቲ ከባቢ ዝተፈነወ ዜና ኣረዲኡ። እቲ ነትጒ ዩክሬን ብዘካየደቶ መጥቃዕቲ ሰብ ኣልቦ ነፈርቲ ዝሰዓበ ክኸውን ከም ዝኽእል ሰብ መዚ ሩስያ ኣሚቶም ኣለዉ። ዩክሬን ኣብ ሰላማዊ ዒላማታት ሃገሩ ተደጋጋሚ መጥቃዕትታት ከተካይድ ከም ዝጸንሐት እዩ መንግስቲ ሩስያ ዝወቅስ። ሩስያን ህንድን ወተሃደራውን ጸጥታውን ዝምድንአን ንምድንፋዕ ክሰርሓ ተረዳዲአን። እቲ ምርድዳእ ዝተበጽሐ ሚኒስተራት ምክልኻል ክልቲኣተን ሃገራት ጎኒ ጎኒ እቲ ትማሊ 28 ሚያዝያ ኣብ ከተማ ኒው ደልሂ ዝተኻየደ ኣኼባ ኣባል ሃገራት ውድብ ሻንጋይ ኣብ ዘካየድዎ ርክብ እዩ። ወተሃደራዊ ዝምድናታት ሩስያን ህንድን እናማዕበለ ይኸይድ ከም ዘሎ ዝገለጹ ክልቲኦም ሚኒስተራት ካብኡ ንላዕሊ ንምድንፍዑ ርክባት ክሕይል ተሰማሚዖም። እዚ ከምዚ ኢሉ እንከሎ፣ ኣባል ሃገራት ውድብ ሻንጋይ ዕብለላ ሃገራት ምዕራብ ንምምካት ምትሕብባረን ከም ዘሐይላ ኣብቲ ኣኼባ ሚኒስተራት ምክልኻል ኣነጺረን። ኣብ 2001 ዓመተ ምህረት ዝተመስረተ ውድብ ሻንጋይ ንቻይና፣ ህንዲ፣ ሩስያ፣ ካዛኺስታን፣ ኪርጊስታን፣ ታጃኪስታን፣ ኡዝበኪስታንን ፓኪስታንን ዝሓቁፍ ግዙፍ ዞባዊ ውድብ እዩ። እስራኤል ንጸጥታ ዞባ ማእከላይ ምብራቕ ብሓፈሻ፣ ሶርያን ፍልስጤምን ድማ ብፍላይ ዘጋድድ ስጉምቲ ትወስድ ከም ዘላ ተገሊጹ። እዚ ዝተሓበረ፣ እታ ሃገር ሎሚ 29 ሚያዝያ ኣብ ከተማ ሕሙስ ናይ ሶርያ ብዘካየደቶ ደብዳብ ሚሳይል ሰብኣውን ንዋታውን ክሳራታት ድሕሪ ምውራድ እዩ። በቲ ኣብ ልዕሊ መጻረዪ ነዳዲ ዝተፈጸመ መጥቃዕትታት ከቢድ ንዋታዊ ዕንወት ከም ዝወረደ ዝጠቐሰ ሚኒስትሪ ምክልኻል ሶርያ፣ ሓያሎ ሰባት ከም ዝቖሰሉ እውን ኣፍሊጡ ኣሎ። እቲ ስጉምቲ ነቲ ብሰንኪ ግዳማዊ ምትእትታው ኣብ ሶርያ ተፈጢሩ ዘሎ ቅልውላው መሊሱ ዘጋድድ ምዃኑ ናይ ቀረባ ተዓዘብቲ ሓቢሮም። እስራኤል ኣብ ልዕሊ ዒላማታት ከተማ ደማስቆን ካልእ ከባቢታትን ሶርያ ብእተካይዶ ተደጋጋሚ መጥቃዕትታት ሰብኣዊ፣ ንዋታውን ጸጥታውን ክሳራታት ከም ዝወርድ ጸብጻባት ይሕብሩ። ኣብ ሶርያ ጥራይ ዘይኮነ፣ ኣብ ፍልስጤም እተካይዶ ብዘላ ቀጻሊ ወተሃደራዊ ተጻብኦ እውን ተመሳሳሊ ክሳራታት ይወርድ ከም ዘሎ ይግለጽ። ክቡራትን ክቡራንን፣ ዜናታት ንምዝዛሙ ኣርእስተ ዜና ክደግመልኩም። ጽዋእ ህያብ ናጽነት ዑደታ ኣብ ዞባ ሰሜናዊ ቀይሕ ባሕሪ ትቕጽል ኣላ። ኣብ ንኡስ ዞባ መንደፈራ ተራ ወከልቲ ጥዕና ዓዲ ኣብ ምክልኻል ሕማም ዓሶ ተሞጒሶም። ወለዲ ኣብ ምምእዛን ደቆም ብዝለዓለ ክዋስኡ ኣዛዚ ፖሊስ ዞባ ማእከል ጸዊዑ። ኢራን ወተሃደራዊ ዓቕማ ንምድንፋዕ ምስ ቻይና እትገብሮ ሓባራዊ ወተሃደራዊ ልምምድ ከም እተሐይሎ ኣፍሊጣ። ሰሜን ኮርያ ነቲ ኣሜሪካን ደቡብ ኮርያን ዝኸተሞ ሓድሽ ወተሃደራዊ ውዕል ተሪር መልሰ ግብሪ ከም እትህቦ ኣጠንቂቓ። ቻይና ኣብ ሃገሩ ወፍሪ ክትገብር ክፉት ዕድላት ከም ዘሎ ፕሬዚደንት ኮስታሪካ ሓቢሩ። እምበኣርከስ ክቡራትን ክቡራንን ተኸታተልትና፣ ነዚ ሰዓት እዚ ዝተዳለወ ዜናታት ኣብዚ ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም ብወገንና ርሑስ ምሸት።